ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዝና መፂናኩም ኣለና። ሰናይ ምክትታል። ቻይና ኣብ ኣኼባ ባይቶ ሰብኣዊ መሰላት ሕቡራት ሃገራት ንኤርትራ ኣድኒቓ። ኣብ ከባቢ ዶባት ኢትዮጵያን ሱዳንን ማዓስከር ሓምዳይት ዝንቀሳቐስ ዝነበረ ዕጡቕ ሓይሊ ሰምረ ወይ ህወሓት ኣብ ኲናት ሓድሕድ ሱዳን ምእታው ዝተፈላለዩ ወገናት ይገልጹ ኣለዉ። ንኤርትራውያን ስፖርተኛታት ኣብ ኢጣልያ ዝርከቡ ጂሮ ዲ ኢጣልያን ኣመልኪቱ ዝወፁ ዜናታት። ኩነታት ራፋሕ ኣዝዩ ኣሰካፊ እናኾነ ይመጽእ ከም ዘሎ ተገሊጹ። እስራኤል ድማ 100,000 ፍልስጤማውያን ክወፁ ጸዊዓን ዝብሉን ካልኦትን ዜናታት ሒዝና መፂናኩም ኣለና። ሰናይ ምክትታል። ኣብ ከባቢ ዶባት ኢትዮጵያን ሱዳንን ማዓስከር ሓምዳይት ዝንቀሳቐስ ዝነበረ ዕጡቕ ሓይሊ ሳምረ ኣብ ኲናት ሓድሕድ ሱዳን ምእታው ብዝተፈላለዩ ወገናት ይግለጽ ኣሎ። እቲ ዘይተረጋገጸ ሓበሬታ ኣብ ማዕከን ፋይናንሻል ታይምስ ከምኡውን ካልኦት መራኸቢ ብዙሃን ክዝረበሉ እዩ ጸኒሑ። ቅድሚ ትማሊ 5 ግንቦት 2024 ድማ ኣፈኛ ሰራዊት ዳዕም ሰሪዕን ምትእትታው ዕጡቓት ሓይልታት ህወሓት ወይ ሳምረ ዝኹንን መግለጺ ምስ ኣውፀ እቲ ጉዳይ ኣቓልቦ ማሕበረሰብ ዓለም ክስሕብ ክኢሉ። መግለጺ ዳዕም ሰሪዕ ከም ዘነጽሮ ኣብ ዝተፈላለዩ ክፋላት ምዕራብ ኢትዮጵያ ገበናት ኲናት ፈጺሞም ኣብ ሱዳን ተዓቒቦም ጸንሑ። ክሳብ 20,000 ዝበጽሑ ዕጡቓት ሓይልታት ህወሓት ወይ ሳምረ ንሰራዊት ምክልኻል ሱዳን ተሰሊፎም ኣብ ኲናት ምእታዎምን ገለ ድማ ምዉታትን ቁስላትን ኮይኖም ንጭብጢ ተታሒዞም ምህላዎም እዩ ዘነጽር። ትማሊ 6 ግንቦት 2024 ግዝያዊ መንግስቲ ትግራይ ኣብ ዘውፅኦ መግለጺ ግን እቲ ብሰራዊት ዳዕም ሰሪዕ ወፂኡ ዘሎ ኩነኔ ባይታ ዘይብሉ ጻዕዳ ሓሶት ምዃኑ እዩ ገሊጹ ዘሎ። ብዕጡቕ ሓይሊ ሳምረ ዝፍለጥ ናይ ህወሓት ክንፊ ኣብ ምዕራብ ኢትዮጵያ ከም ዓቃብ ሰላም ኣብ ዞባ ዳርፉር ዝነበረ እሞ ተደፊኡ ንሱዳን ዝኣተወ ጉጅለ እቲ ዝገርም ድሕሪ ርክቡ ምስ መቐለ ኣታውን ወፃን ምዃኑ ብሰልፊ ብልጽግና እዩ ክዕንገል ጸኒሑ። ማለት ዘድልዮ ናይ ሎጂስቲክን መሻርፍን ወጻኢታት ብብልጽግና እዩ ክመላኣሉ ጸኒሑ። ብልጽግና ኣብ ክንዲ ከም ኣካል ስምምዕ ፕሪቶርያ ዕጥቁ ክፈትሕ ዝሰርሕ ንዝኾነ ናይ መጻኢ ኣጀንዳ ትሕጃ ክሕዞ እዩ መሪጹ ዘሎ። እዚ ሓቂ ኣብቲ ዘሪቑ ዝወፀ ምስጢራዊ ዘተ ጸቢብ ዓንኬል ሰብ መዚ ብልጽግና ነጺሩ እዩ። ዕጡቕ ጉጅለ ሳምረ ብብልጽግና ተጨውዩ ነይሩ እንተዝኸውን ግን ብሰራዊት ምክልኻል ሱዳን ኮይኑ ኣንጻር እዚ ብሕቡራት ኢማራት ዓረብ ዝድገፍ ዳዕም ሰሪዕ ክስለፍ ኣምባ ኣይምኻለን። ዕጡቕ ሓይሊ ሳምረ ምስ ሰራዊት ምክልኻል ሱዳን ዝስለፍ ንኽልተ ነገር ጥራይ እዩ። ቀዳማይ ኣንጻር እታ ንብልጽግናን ዳዕም ሰሪዕን ትድግፍ ዘላ ኢማራት ብምስላፍ ንፖለቲካዊ ኣጀንዳ ህወሓት ንምሕጋዝ። ካልኣይ ጠምዩ ብድሓን ዝኾነ ደሞዝ ንሰዓት ተባሂሉ ዝኾነ ፖለቲካዊ ኣጀንዳ ዘይብሉ ንህልውና ወይ ሰርቫይቫል ጥራይ ሓሲቡ ኣንጻር ዝኾነ ወገን ክዋጋእ ክእል እዩ። ብዝኾነ እቲ ኣብ ሱዳን ዘሎ ኣንፈት ግርጭትን ኣሰላልፋ ሰብ ኪዳን ፖለቲካዊ ሓይልታትን ከምኡውን ቀጥታዊ ምትእትታውን ኣዝዩ ሕልኽልኽ ዝበለን ኣስደማምን እዩ። ኤርትራ ፍታሕ ውሽጣዊ ግርጭት ሱዳን ብሱዳናውያን ጥራያ ኢላ ትኣምን። እዚ ክበሃል ከሎ ግን ሓይልታት ዳዕም ሰሪዕ ንድፍእን ጻውዒትን ሰላም መንግስቲ ኤርትራ ዕሽሽ ብምባል ንከተማ ወዲ መደኒ ምስ ተቖጻጸርዋ ብውሕዱ ንሰለስተ ዞባታት ምብራቕ ሱዳን፣ ገዳርፍ፣ ከሰላ ከምኡውን ፖርት ሱዳን ወይ ቀይሕ ባሕሪ ወታደራዊ ስልጠና ታዕሊም ብምሃብ ንነብሰን ምስ ሰራዊት ምክልኻል ሱዳን ኮይነን ኣንጻር ዳዕም ሰሪዕ ክከላኸላ ሓጊዛያ ዝብል ዘይተረጋገጸ ሕሜታ እውን ጸኒሑ እዩ። እዚ ድማ ውጽኢታዊ ስለ ዝነበረ ዳዕም ሰሪዕ ተጸራሪጉ ዳርፉርን ኮርዶፋንን ክኣቱ ተገይሩ። ልክዕ መሪሕነት ሰራዊት ምክልኻል ሱዳን ጀነራል ዓብዱልፈታሕ ኣልቡርሃን ክሳብ ሎሚ ምስ መንግስቲ ኤርትራ ዲፕሎማስያዊ ዝምድንኡ ኣይበተኸን ዘሎ። ንንድፊ ሰላም መንግስቲ ኤርትራ ይኹን ስዑድ ዓረብ ግብፂ እውን ብኣወንታ እያ ትርእዮ። ንመጠቓለሊ ግን ዕጡቓት ሓይልታት ሳምረ ኣንጻር ዳዕም ሰሪዕን ሓብሓቢቶም ኢማራትን ተሰሊፎም እንተሃልዮም ብቐጥታ ንረብሓ መን ምዃኑ ንጹር እዩ። ንሰልፊ ብልጽግና ኾነ ሓብሓቢቱ ኢማራት ኣይኮነን፣ እንተኾነ ንመንግስቲ ኤርትራ እውን ክኸውን ኣይክእልን እዩ። ክሳብ ምትእትታው ዝኾነ ይኹን ግዳማዊ ሓይሊ ኣብ ጉዳይ ግርጭት ሕድሕድ ሱዳናውያን ዝቃወም ዝኾነ። ምንጪ ናሽናል ኢኣር ኢንተረስት እዩ። ቻይና ኣብ ኣኼባ ባይቶ ሰብኣዊ መሰላት ሕቡራት ሃገራት ንኤርትራ ምድናቓ ተገሊጹ። ትማሊ ግንቦት 6 2024 ባይቶ ሰብኣዊ መሰላት ሕቡራት ሃገራት ብዛዕባ ኤርትራ ብዘካየዶ ገምጋማዊ ኣኼባ ብንጥፈት እተሳተፈት ቻይና ኤርትራ መሰል ዜጋታታ ንምርግጋጽ ኣብ ብዙሕ መዳያት ንእተካይዶ ጻዕሪ ንኢዳ። መንግስቲ ኤርትራ ኣብቲ ኣካል መሰረታዊ ሰብኣዊ መሰላት ዝኾነ ክንክን ጥዕና፣ ኣገልግሎት ትምህርቲ፣ ባህላዊ ናጽነትን ምስሳን ሕርሻን ምህርትን ኣመዝጊብዎ ዘሎ ዓወታት ብምዝርዛር ኣብቲ ጉዳይ ዘተኮረን ንኤርትራ ዝሕግዝን ለበዋታት ኣቕሪባ። ኤርትራ ብፍላይ ጥዕና ዜጋታት ብምውሓስ መጠነ ሞት ዜጋታት ብሓፈሻ ኣደን ህፃንን ካብ ኣውራ ኣብ ምቁጽጻር ብዘመዝገበቶ ዓወታት ብዙሕ ግዜ ብዓለማዊ ውድብ ጥዕና ሽልማታት ከም ዝወሰደት ይፍለጥ። ኤርትራውያን ስፖርተኛታት ኣብ ኢጣልያ ይደምቁ ኣለዉ። ገለገለ ዜናታት ድማ ሒዝና መፂና ኣለና። መጀመርታ ናይ ጋዜጣታት ኢጣልያ ዘዛርብ ዘሎ ናታን ግርማ። ኣብ ስዊዘርላንድ ከተማ ሉዛን ዝዓበየ ናታን ግርማ ኣብዚ እዋን እዚ ብመልክዕ ፕሮፌሽናል ናብ ኢጣልያ ብምኻድ ኣብ ካልኣይ ዲቪዥን ሰሪኣ ቢ ምስ እትፃወት ክለብ ረጂና ተሰሊፉ ወሰደ ዘበለ ብቕዓት ኣብ ምንፅብራቕ ይርከብ። ብኡ መሰረት እቲ ኣብ 2001 ዝተወልደ ኤርትራዊ ናታን ግርማ ኣብዚ እዋን እዚ ኣብ መስመር ምክፍፋል ዝስለፍ እኳ እንተኾነ ኣብ ወሰንቲ ግጥማት ኣገደስቲ ሽቶታት ብምምዝጋብ ንጋንትኡ ዓንዲ ሕቖ ኮይንዋ ይርከብ። እቲ ወዱ ነቲ ኣብ 1980ታት ኣጥቃዓይ ቺፖሊንን ሕርይቲ ጋንታ ኤርትራን ዝነበረ ተስፋስላሴ መብራህቱ ዝኾነ ናታን ብብቕዓቱ ጸብለል ስለ ዝበለ ምስቶም ንሽልማት ተሓጽዮም ዝርከቡ ብሉጻት ተረቂሑ ኣሎ። ኣብ መስርሕ እቲ ሽልማት ብህዝቢ ንዝወሃብ ድምፂ ስለ ዘገድስ ከዓ ኩልኹም ኤርትራውያን ንምዕዋት እቲ ኤርትራዊ ድምፅኹም ክትህቡ ንላቦ። ብተወሳኺ ኤርትራውያን ተቐዳደምቲ ኣብ ጂሮ ኢጣልያ ዝሳተፉ ዘለዉ ቢንያም ግርማይ፣ ሄኖክ ሙሉብርሃን ከምኡውን ኣማኑኤል ገብረ እግዚኣብሄር ብተወሳኺ ኣብቲ ሰለስተ ኤርትራውያን ብሉጽ ብቕዓት ዘንጸባርቑሉ ዘለዉ ጂሮ ዲ ኢጣልያ ንራብዓይቲ መድረኽ ጽባሕ ክቕጽል ከም ዝኾነ ተገሊጹ። ካብ ኣኪ ተርመ ተበጊሱ ኣብ ኣንዶራ ዝዛዘም ውድድር ራብዓይቲ መድረኽ ጂሮ ዲ ኢጣልያ ተቐዳደምቲ 190 ኪሎ ሜትር ክዝውሩ እዮም። እዚ መድረኽ ምስ ሚላኖ ሳንሬሞ ዝመሳሰል ብምዃኑ እቲ መስመር ኣብ ቀዳማይ ምዕራፍ ዓቐብ ኣብ መዛዘሚ 60 ኪሎ ሜትር ኣብ ሰጥ ዝበለ ጎልጎል ዝዛዘም ብምዃኑ ነቲ ዓቐበት ንዝደየብዎ ቮላንቲስታታት ዝሰማማዕ እዩ። ኣብዛ መድረኽ ንተቐዳደምቲ ክልተ ናይ መንጎ ቅጽበታዊ ውድድር ንማልያ ቺክሊስሞ፣ ሓንቲ ናይ ዓቐብ ነጥቢ ንማልያ ኣዙራን ክልተ ንናይ ግዜ ማልያ ሮዛን ቅጽበታዊ ውድድር ተዳልዩሎም ኣሎ። ቢንያም ግርማይ ኣብ ናይ ሎሚ ውድድር ጂሮ ዲ ኢጣልያ ክዕወቱ ካብ ዝተባህሉ ርእሰ ከዋኽብቲ ዓለም ምስቶም ቀዳሞት ተጠቒሱ ኣሎ። ንዓወት ተገሚቶም ዘለዉ ብዙሓት እኳ እንተኾኑ እቶም ቀንዲ ግን ከከም ዓቕሞም ኦላፍ ኩች፣ ቢንያም ግርማይ፣ ፊሊፖ ጋና፣ ቲም መርሊየር፣ ጆናታን ሚላን እዮም። ብማዕረ ድማ ኣብቲ ተሪር ዓቐባት ኣምሊጦም ብኡ ኣቢሎም ዝቕጽሉ ሓኸርቱን ዕድል ዝህብ እዩ። ብመሰረት ካልእ ኤርትራዊ ተቐዳዳማይ ሄኖክ ሙሉብርሃን ኣብዚ ውድድር ኣብቲ ተረርቲ ዓቐባት እውን ኣቃሊልካ ኣይክረአን እዩ። ምኽንያቱ ሄኖክ ሙሉብርሃን ዓቐበት ብብቕዓት ክወጽእ ይኽእል ምዃኑ ኣብ ካልኣይ መድረኽ ኣርእዩ እዩ። ናይ ቮላታ ክእለት ስለ ዘለዎ ከዓ ናይ ምምላቕ ዕድል እንተረኺቡ ነቶም ምስኡ ዝሃድሙ ተቐዳደምቲ በቲኹ ክዕወት ተኽእሉ ርሒብ እዩ። ኤርትራዊ ተቐዳዳማይ ሊድል ትሬክ ኣማኑኤል ገብረ እግዚኣብሔር ኣብዚ ውድድር ንዮናታን ሚላን ንምሕጋዝ ኣብ ናይ ጋንታ ስራሕ ተጸሚዱ ጽቡቕ ጸወታ ከርእየና ከም ዝኽእል ብብዙሓት ተንተንቲ ቅድድም ብሽክለታ ተገሚቱ ኣሎ። ክውንነታት ከተማ ራፋሕ ኣተሓሳሰብ እንዳኾነ ይመጽእ ኣሎ። እስራኤል ድማ 100,000 ፍልስጤማውያን ክወፁ ጸዊዓ። ሰራዊት እስራኤል ቅድሚ እቲ ኣብ ደቡባዊት ከተማ ጋዛ ክካየድ ተሓሲቡ ዘሎ ስርሒት ፍልስጤማውያን ሲቪላት ካብ ገለ ክፋል ምብራቓዊ ራፋሕ ክወፁ ኣዚዙ። ኣስታት 100,000 ነባሪ ናብተን ኣብ ጥቓ ዝርከባ ካሃን ዩኒስን ኣልማዊስን ዝኣመሰለ ከተማታት ክኸይድ ተነጊርዎ ኣሎ። ሰራዊት እስራኤል ሰባት ክግዕዙ ንምሕባር ናይ ጽሑፍ መልእኽቲ፣ በረርቲ ጽሑፋትን ማሕበራዊ መራኸቢታትን ይጥቀም ኣሎ። ወሃቢ ቃል ሰራዊት እታ ሃገር ንጋዜጠኛታት ኣብ ዝሃቦ መግለጺ እቲ ምውጻእ ውሱን ምዃኑን ውጥናት ብመንግስቲ እስራኤል ምስ ጸደቐ ቀስ ብቐስ ከም ዝፍጸምን ገሊጹ። ሓማስ ትማሊ ሰንበት ካብ ራፋሕ ሮኬታት ምትካስ ዘውረዶ መጥቃዕቲ እቲ ጉጅለ መጥቃዕቲ ናይ ምፍናው ዓቕሙ ከም ዘርኣየ ብምግላጽ እቲ ስርሒት ኣካል ሓማስ ናይ ምድምሳስ ጻዕሪ ምዃኑ ሓቢሩ። እስራኤል ሲቪል ሰባት ካብ ገለ ክፋል ምብራቓዊ ራፋሕ ክወፁ ቅድሚ ዝሃበቶ ጻውዒት ሚኒስትሪ ምክልኻል እታ ሃገር ዮኣቭ ጋለንት ብሰንበት ምሸት ምስ ኣሜሪካ መዘንኡ ሎይድ ኦስቲን ከም ዝተዘራረበ ተፈሊጡ። ፔንታጎን ነቲ ጻውዒት ኣብ ዘውፅኦ ንባብ እዞም ጽምዲ ቀጻሊ ድርድር ጅሆ ሰብኣዊ ሓገዝን ራፋሕን ከም ዝተዘራረቡ ይገልጽ። ጸሓፊ ምክልኻል ኣሜሪካ ኣብ ራፋሕ ዝካየድ ዘሎ ዝኾነ ይኹን ወተሃደራዊ ስርሒት ፍልስጤማውያን ሲቪላት ድሕነቶም ንምርግጋጽ ዘኽእል ዘተኣማምን ውጥን ከም ዘድሊ ንጋላንት ከም ዝገለጸሉ ፔንታጎን ኣፍሊጡ። ቤት ጽሕፈት ምክልኻል እስራኤል ኣብ ዝሃቦ መግለጺ ኣብ ጉዳይ እቶም እስራኤላውያን ጅሆታት ዝግበር ዘሎ ዝርርብ ፍታሕ ስለ ዝተሳእኖ ኣብ ራፋሕ ወተሃደራዊ ስጉምቲ ከም ዘድሊ ኣፍሊጡ። ሓማስ እቶም ጅሆ ንኽፍትሑ ኣብ ዘጠቓለለ መቓን እማመ ዕቱብነት ከም ዘይብሉ እቲ መግለጺ ኣስፊሩ። ሓማስ ልኡኹ ናብ ቀጠር ብምኻድ ምስ ኣመራርሓ እቲ ጉጅለ ክመኻኸር ምዃኑ ሓቢሩ። እቲ ናይ ዕርቂ እማመ ን40 መዓልታት ዝጸንሕ ምቁራጽ ውግእ ዘጠቓልል ኮይኑ ኣብ ጋዛ ጅሆ ዝተታሕዙን ኣብ ኣብያተ ማእሰርቲ እስራኤል ተኣሲሮም ዘለዉ ብርክት ዝበሉ ፍልስጤማውያን እሱራትን ክፍትሑ ዝጠልብ እዩ ተባሂሉ። ሓማስ ነቲ ሕጂ ዝቐረበ እማመ ብኣወንታዊ መንገዲ ከም ዝርእዮ እኳ እንተገለጸ፣ እቲ ቀንዲ ዘሰሓሓበ ነጥቢ ግን እቲ ስምምዕ ተኹሲ ደው ምባል ቀዋሚ ድዩ ግዝያዊ ዝብል ሕቶ እዩ ዝመስል። እቲ ጉጅለ ዝኾነ ይኹን ስምምዕ ናብ ቀዋሚ ምቁራጽ እቲ ኲናት ከም ዝኣቱ ይጽዕር ኣሎ። ቀዳማይ ሚኒስትር እስራኤል ቤንያሚን ነታንያሁ ግን ብሰንበት ነዚ እማመ ነጺግዎ። ኣብ ዝሓለፈ ሰሙን ቤንያሚን ነታንያሁ እስራኤል ምስ ሓማስ እተካይዶ ዘላ ዘተ ብዘየገድስ ኣብ ደቡባዊ ከተማ ቃዛ ራፋሕ ስርሒት ክካየድ ምዃኑ ገሊጹ ምንባሩ ይዝከር። እዚ ድማ ብስምምዕ ይኹን ብዘይስምምዕ ደው ምባል ተኹሲ ክንገብሮ ኢና ኢሉ ነይሩ። እቲ ኲናት ኩሉ ዕላማታትና ቅድሚ ምዕዋቱ ደው ከነብሎ ኢና ዝብል ሓሳብ ኣብ ሕቶ ዝኣቱ ኣይኮነን ኢሉ። ሙሉእ ዓወታት ንምምዝጋብ ኣብ ራፋሕ ክንኣቱ ኢና፣ ኣብኡ ዘሎ ቦጦሎኒታት ሓማስ ድማ ከነወግዶ ኢና ክብል ቤት ጽሕፈት ናታንያሁ ዘውፅኦ መግለጺ ሓቢሩ። ልዕሊ ፍርቂ ካብ 2.5 ሚልዮን ህዝቢ ቃዛ ኣብ ራፋሕ ዝርከብ ኮይኑ ኣብ ካልእ ክፋላት እታ ወሽመጥ ካብ ዝነበረ ውግእ ሃዲሙ ዝተዓቕበ ብብዝሒ ይርከብ። ኣብታ ፍልስጤማውያን ልዕሊ ዓቐን ብዝኾነ ጻዕቂ ዝነብርዋ ዘለዉ ከተማ ዘሎ ኩነታት ኣዝዩ ኣሰካፊ ኮይኑ ተመዛቢሎም ዘለዉ ሰባት ብሕፅረት መግቢ፣ ማይን መድሃኒትን ተሰቒዮም ከም ዘለዉ ይንገር። ኣሜሪካን ውድብ ሕቡራት ሃገራትን በዚ ሰብ ከቢድ ሰብኣዊ ቅልውላው ብምስጋእ ኣብ ራፋሕ ንዝካየድ ወታደራዊ ወፍሪ እስራኤል ተቃውመአን ኣስሚዐን ኣለዋ። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።